ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ሰኣን ሓንቲ ሰከንድ ዓብላልነት ኤርትራውያን ብፈረንሳውያን ተቐዳደምቲ መኸተምታ ተገይሩሉ። ሻብዓይን ዛዛምን መድረኽ ዙር ጋቦን ኣሚሳ ቦንጎ 2020 ሎሚ ናይ 128 ኪሎ ሜተር ውድድሩ ኣብ ዘሰላሰለሉ፣ ፈረንሳውያን ተቐዳደምቲ ንዓብላልነት ኤርትራ ኣብዚ ውድድር እዚ መኸተምታ ገይሮምሉ። ነታ ብጋንታ እትወሃብ ማልያ ገዲፍካ ንኹለን ማልያታት ንሕስያ ብዘይብሉ ጠቕሊላ ኣብ ዝባን ተቐዳደምታ ዘቐነየተን ሃገራዊት ጋንታ ኤርትራ ሎሚ ነታ ብጫ ማልያ ንተቐዳዳማይ ፈረንሳዊት ጋንታ ናቹራ ፎርኤቨር ጆርዳን ሎባወር ብናይ ሓንቲ ሰከንድ ፍልልይ ኣረኪባታ ኣላ። ፈረንሳዊ ጆርዳን ሌባወር ነታ ኣብ መንጎ ውድድር ተሰርዓትሎም ብቦኒፊካስዮን እትፍለጥ ናይ ግዜ ቦላታ ብምዕዋት እዩ ንናትናኤል ተስፋጽዮን ብሓንቲ ሰከንድ በሊጹ ተዓዊትሉ። ካልእ ፈረንሳዊ ተቐዳዳማይ ቶታል ኤነርጂ ሎረንዞ ማንዚኒ ነዛ ናይ ሎሚ መድረኽ ተዓዊትላ ኣሎ። ናይ ሎሚ ጸወታ ምስ እንዕዘብ ድማ ጸወታ ክጅምርን ጋንታታት ብስካቶታት ክናወጻን ሓንቲ ኮነት። ኣብ መወዳእታ ግን ንጃፓናዊ ፉሚ ፔፑ፣ ደቡብ ኣፍሪቃዊ ጃይጂ ጁሊ ከምኡውን ሞሮካዊ ካውራጂ ዝሓዘት ጉጅለ ተፈልያ ክሳብ ናይ 2 ደቂቕ ፍልልይ ኣንጺፋ ተዓዝረት። እዞም ዝሃደሙ ተቐዳደምቲ ንብጫ ማልያ ኣስጋእቲ ብምንባሮም ዓባይ ጉጅለ ጸወታ ክዛዘም ኣስታት 40 ኪሎ ሜተር ክተርፎ እንከሎ ናብ ሕቑፋ ኣእተወቶም። ጸኒሓ መኽሰብ ደበሳይ ዝርከባ ሸውዓተ ተቐዳደምቲ ዝሓዘለት ጉጅለ ተመስሪታ እኳ እንተነበረት፣ ልዕሊ 10 ኪሎ ሜተር ግን ክትከይድ ኣይከኣለትን። እዚኣ እውን ብዓባይ ጉጅለ ተበሊዓ እያ። ጸወታ ክዛዘም ኣስታት 5 ኪሎ ሜተር ኣብ ዝነበረት ናይ ቦናስ ማለት ቦኒፊካስዮን ቦላታ ካልኣይ ብምዃን ዝስዕብ ዝነበረ ጆርዳን ተዓዊትላ። በዚ ድማ ኤርትራ ኣብ ሓያል ስራሕ ተጸምደት። ዓባይ ጉጅለ ድማ ብሓባር ናብ ቅጽበታዊ ውድድር በጽሐት። ፈረንሳዊ ሎሬንዞ ማንዚኒ ድማ ዕዉት ሻብዓይን ዛዛምን መድረኽ ብምዃን ፋልማይ ዓወት ንጋንትኡ ዲሬክት ኤነርጂ ሎሚ ዓመት ኣምጺእላ። ኣልጄርያዊ ዮሴፍ ሮጎጊ ካልኣይ ደረጃ ክሕዝ እንከሎ፣ ኢጣልያዊ ሚናሎ ሪካርዶ ድማ ሳልሳይ ብምዃን ውድድሩ ዛዚሙ። ካብ ኤርትራውያን ተቐዳደምቲ ቢንያም ግርማይ ሻድሻይ ብምዃን ዝበለጸ ደረጃ ክሕዝ እንከሎ፣ ናትናኤል ተስፋጽዮንን ሄኖክ ሙሉብርሃንን ሻብዓይን ሻምናይን ብምሓዝ ምስ ቀዳሞት 10 ኮይኖም ውድድሮም ዛዚሞሞ። 30 ካልኢታት ድሒራ ምስ ዝመጸት ጉጅለ ዝመጸ ዳዊት የማነ ድማ መበል 33 ብምዃን ክኣቱ እንከሎ፣ መኽሰብ ደበሳይ ሲራክ ተስፎም ድማ ብ1 ደቂቕን 7 ካልኢታትን ድሒሮም መበል 37 ከምኡውን 38 ደረጃ ሒዞም፣ ሮቤል ሚካኤል መበል 44፣ ናትናኤል ብርሃነ ምስታ 2 ደቂቕን 53 ካልኢታትን ዝመጸት ጉጅለ ብምዃን መበል 50 ተርታ ሒዙ ውድድሩ ዛዚሙ። ሎሚ ኣብ መንጎኣዊ ቅጽበታዊ ውድድር ተዓዊቱ ቦናስ ዝረኸበ ጆርዳን ሌባውንስወር ዕዉት 2020 ዙር ጋቦን ኮይኑ ኣሎ። እዚ ወዲ 24 ዓመት ፈረንሳዊ ተቐዳዳማይ ንናትናኤል ተስፋጽዮን ብሓንቲ ሰከንድ ካልኢት ብምብላጽ እዩ ተዓዋቲ ኮይኑ ዘሎ። ኢማኑኤል ሞሪን ሳልሳይ ብምዃን ናብ መድረኽ ክድይብ እንከሎ፣ ካብ ኤርትራውያን ተቐዳደምቲ ድሕሪ ናትናኤል ዝበለጸ ደረጃ ዝሓዘ እቲ ብ11 ካልኢታት ካብ መራሒ እዚ ውድድር ድሒሩ መበል 11 ደረጃ ዝሓዘ ሄኖክ ሙሉብርሃን እዩ። ዳዊት የማነ ካብ ዕዉት 53 ካልኢታት ብምድሓር መበል 12፣ ሲራክ ተስፎም ካብ ዕዉት 2 ደቂቕን 7 ካልኢታትን ብምድሓር መበል 18፣ መኽሰብ ደበሳይ ካብ ዕዉት ብ2 ደቂቕን 24 ካልኢታትን ብምድሓር መበል 19፣ ቢንያም ግርማይ ካብ ዕዉት 15 ደቂቕን 23 ካልኢታትን ብምድሓር መበል 31፣ ናትናኤል ብርሃነ ካብ ዕዉት ብ22 ደቂቕ ብምድሓር መበል 44፣ ሮቤል ሚካኤል ድማ ካብ ዕዉት ብ23 ደቂቕን 8 ካልኢታትን ድሒሩ መበል 48 ብምዃን ንትሮፒካል ኣሚሳ ቦንጎ 2020 ብሰላም ዛዚሞሞ ኣለዉ። ኣብ ኣንበሳ ዓቐብ ዝመጸ ለውጢ የለን። ዳዊት የማነ ብ17 ነጥቢ ተዓዊትላ ኣሎ። ቢንያም ግርማይ ንኣልጄርያዊ ዮሴፍ ሮጉጊ ኣኸቲሉ ብ144 ነጥቢ ዝበለጸ ቦላቲሳ ናይዚ ዙር እዚ ኮይኑ ኣሎ። ኣብ ጻዕዳ ማልያ እቲ ሎሚ ብጫ ማልያ ገይሩ ዝተወዳደረ ናትናኤል ተስፋጽዮን ክዕወተላ እንከሎ፣ ሄኖክን ዳዊትን ካልኣይን ሳልሳይን ብምዃን ሃገራዊት ጋንታ ኤርትራ ዓቢ ክብሪ ኣጎናጺፎማ። ኣብ ናይ ጋንታ ሃገራዊት ጋንታ ኤርትራ ንሩዋንዳ ተኸቲላ ካልኣይቲ ኮይና ውድድራ ፈጺማቶ ኣላ። ሃገራዊት ጋንታ ኤርትራ ስጋብ መወዳእታ ንብጫ ማልያ ንምዕቃብ ዘርኣየቶ ጸወታን ናይ ውድድር መንፈስን ኣዝዩ ዝድነቕ እዩ ነይሩ። ንሸውዓተ መዓልታት ብተኸታታሊ ዝተኻየደ ዙር ጋቦን ሎሚ ብናይ 128 ኪሎ ሜተር ተዛዚሙ እዩ። ኣብ ስፖርት ክትስዕርን ክትሰዓርን ዘሎ እዩ። ስለዚ ነዞም ተቐዳደምትና ኣብ ግዜ ዓወቶም ጥራይ ዘይኮነ፣ ቀንዲ ኣብ ተሳዕሩሉ ግዜ ክሳዶም ኣቕኒዖም ክወጹ ሞራልና ኣይፈለዮም። ኣብ ዝሓለፈ ሽዱሽተ መድረኻት ብዝተፈላለየ ዓወታቶም ልብና ብሓጎስ መሊኡ ኣሰራሲሮምና እዮም። ብዘርኣይዎ ፍሉይ ብቕዓት ድማ ዓለም ምእማኑ ክሳብ ክትስእን ኣርባዕተ ዓበይቲ ጋንታታት ፈረንሳ ኣዒንተን ኣብ ተቐዳደምትና ክገብራን ሕሉፍ ሓሊፍዎምን ፈረንሳውያን ጋንታታት ከም ሓንቲ ጋንታ ክሰምራን ኣሰልጠንተን ከኣ ማዕረ ሓበሬታ ኣብ ምልውዋጥ ክበጽሑን ክትርእን በዞም ውልዶ ተቐዳደምትና ሓበንን ኩርዓትን ክስምዓና ኣለዎም። ኣሰልጣኒ ሳምሶም ሰሎሙን ከምኡውን ናይ ቴክኒክ ኤፍሬም ኣብርሃም ወዲ ፎርኖ ከምኡውን ሜካኒክ ፈረጅ መሓመድ ኑር ኣብ ዝሓለፈ መድረኻት ዘርኣይዎ ብልሕን ስልትን እውን መጎስ ይግብኦም እዩ። በዚ ኮይኑ በቲ 1035 ኪሎ ሜትር ተጓዒዝካ ሰኣን ሓንቲ ካልኢት ዓወትካ ክትስእን ከቢድ እኳ እንተኾነ፣ ከም መርኣያ ብሉጽነቶምን ብቕዓቶም ግን ጻዕዳ ናይ መንእሰያት ማልያ ኣብ ናትናኤል ተስፋጼን ከምኡውን ኣንበሳ ዓቐብ ብዳዊት የማነ ሒዞም ክወጹ ብምብቅዖም ኣኾሪዖምና እዮም። ብሉጻት ተቐዳደምትና ርእስኹም ኣቕንዑ፣ ኣሐጒስኩምና ኢኹም፣ ኣደሲትኩምና ኢኹም፣ ጸባ ኣስቲኹምና ኢኹም እሞ ሓበን ይሰማዕኩም። ክቡራት ተኸታተልትና፣ ኣብ መወዳእታ ሓለቓ ጋንታ መኽሰብ ደበሳይ ኣብ መርበብ ሓበሬታ ፌስቡክ ዝለጠፋ ሓጻር መልእኽቲ ኣላ፣ ናብኣ ከነብለኩም። ዝተሓላለኸ ጸወታ እዩ ነይሩ። ንኽንዕወት ልዕሊ መጠን ረሃጽና ኣፍሲስና ኢና። ይኹን እምበር ሎሚ መዓልትና ኣይነበረትን። ኣመና እኳ እንተሓረቕኩ፣ ምሉእ ሰሙን ብዝሰራሕናዮ ስራሕ ግን ብኣንጻሩ ሕጉስ እየ። ንኹልኹም ካብ ፈለማ ክሳብ መወዳእታ ኣብ ጎንና ኮይንኩም ዝደገፍኩምና ብልቢ ኣመስግነኩም። ሓለቓ ጋንታ ኤርትራ መኽሰብ ደበሳይ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዚ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።